ግዙፍ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 11 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ንፍለም። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ መዘኻኸሪ ቀሪቡ። ቤት ጽሕፈት ህግደፍ ዞባ ደቡብ ብማሕበራዊ ስነ ፍልጠት ዘሰልጠኖም ልዕሊ 200 ዜጋታት ኣመሪቑ። ዓቐን እንምገቦ ጨው ምፍላጥ ኣዝዩ ኣገዳሲ ከም ዝኾነ ሞያውያን ጥዕና ገሊጾም። ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ፍርያት ካናዳ 35 ሚእታዊት ተወሳኺ ቀረጽ ወሲኑ። ብሪጣንያን ፈረንሳን ኒውክለሳዊ መደባተን ከወሃህዳ ዘኽእለን ታሪኻዊ ዝበልኦ ስምምዕ ከቲመን። ኣብ ምዕራብ ኤውሮጳ ብሰንኪ ተኸሲቱ ዝቐነየ ክቱር ዋዒ ኣስታት 2300 ሰባት ከም ዝሞቱ ተሓቢሩ። ዝርዝር ዜና። ጨንፈር ኣታዊ ውሽጢ ሃገር ዞባ ማእከል ከፈልቲ ግብሪ ካብ ዘይተደልየ መቕጻዕቲ ንምድሓን ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ ጻውዒት ኣቕሪቡ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ ሓላፊ ጨንፈር ኣታዊ ውሽጢ ሃገር ዞባ ማእከል ኣቶ መኮነን በረኸት ኣብ ኣዘኻኺሩ። ግብርን ቀረጽን ብመሰረት ካብ 94 ኣትሒዞም ዝወጹ ሸውዓተ ሕጋጋትን ኣዋጃትን ብቤት ጽሕፈት ኣታዊ ውሽጢ ሃገር ከም ዝእከብ ዝጠቐሰ ኣቶ መኮነን፣ ግብሪ ኣብ ግዜኡ ከም እተኣከበ ምርግጋጽ፣ ካብ ከፈልቲ ግብሪ ንዝመጽእ ጥርዓናት ምምላስን መብርሂ ምሃብን፣ ኣብ መስርሕ ምእካብ ግብርን ቀረጽን ዝረአ ጸገማት ድማ ምስ ዝምልከቶም ኣካላት እናተራኸብካ ፍታሕ ብምንዳይ መስርሕ ምእካብ ግብሪ ስሉጥ ምግባር ገለ ካብ ዕማማት ናይቲ ጨንፈር ምዃኖም ሓቢሩ። ብኣዋጅ 62 1994 ኩሉ ኣታዊ ዝረኸበ እያ ትብል። ኩሉ ኣታዊ ዝረኸበ ግብሪ ክኸፍል ኣለዎ። እዚ ማለት እንታይ ማለት እዩ? ናይ ግድን ፍቓድ ልችንሳ ወይ ከዓ ፍቓድ ንግዲ ዘለዎ ኣይኮነን። ኩሉ ኣታዊ ዝረክብ እያ ትብል። ስለዚ እቶም ፍቓድ ንግዲ ኣልዎም፣ ብእንዳ ንግዲ ብኣና እውን መሐደሲ እንህቦም ካብ 35 ስጋዕ 40,000 ይኾኑ ማለት እዮም። እቲ ካልእ ብሓፈሽኡ ክንሪኦ ከለና ግን ናይ ሕርሻ ገጠርን እንስሳ ዘቤትን ኣለዉ፣ ብምምሕዳር ዓድታት ዝእከቡ፣ እዚ ኮመርሻል ፋርሚን ወይ ከዓ እዚ ንግዳዊ ሕርሻ ንብሎ ኣሎ፣ ናይ ቴምብር ቀረፅ ኣሎ፣ ከምኡ እውን እዚ ናይ ኣካራይ ተኻራይ ዝበዝሕ ዝሽፍን ከዓ ናይ ኣባይቲ እንዳካረዩ ኣታዊታት ዝረኽቡ እዚ ግብሪ ዝኸፍሉ ኣለውና። ስለዚ እዚኦም ልቸንሳ የብሎም፣ እዞም ግን ከፈልቲ ግብሪ እዮም። ካልእ ሰብ ሙያ ኣለዉ፣ ሙያ ዘለዎም፣ ቋሚ ሙያ ዘለዎም ኣታዊታት ዝረኸቡ ካዥዋሊ ማለት ኣብታ ዘዝረኸቡላ ኣታዊታቶም ዝረኸቡ፣ እዚኦም እውን ኣባና ስጋዕ ዝተመዝገቡ ብኣና ከፈልቲ ግብሪ እዮም። ስለዚ እታ ከተደናግር ዘይብላ እንታይ እያ? ኩሉ ከፋሊ ግብሪ ልቸንሳ ኣለዎ ማለት ኣይኮነን። ኩሉ ኣታዊ ዘለዎ ግን ኣባና ምዝጉብ እዩ። ከፈልቲ ግብሪ ብመሰረት ኣዋጅ ቁጽሪ 62 እዝባር 94 ኣብ ሰለስተ ከም ዝኽፈሉ ዝገለጸ ኣቶ መኮነን፣ ደረጃ ሀ ዓመታዊ ካብ 1 ሚልዮን ናቕፋ ንላዕሊ፣ ደረጃ ለ ዓመታዊ ካብ 200,000 ክሳብ 1 ሚልዮን ናቕፋ፣ ደረጃ ሐ ድማ ዓመታዊ ክሳብ 200,000 ናቕፋ ኣታዊ ዘለዎ ምዃኖም ብምጥቃስ፣ ካብ ወርሒ ጥሪ ክሳብ ወርሒ ሚያዝያ ኣብ ዘሎ ግዜያት በብደረጃኦም ከም ዝኸፍሉ ኣረዲኡ። ከፈልቲ ግብርና ብደረጃታት ክምደቡ ከለዉ ኣብ ሰለስተ እዮም ዝምቀሉ። እቶም ዝበዝሑ ግን ውሑድ ኣበርክቶ ኣብ ምኽፋል ግብርን ቀረጽን ዘለዎም እዞም ንኣሽቱ ማእከሎትን ከፈልቲ ግብሪ ተባሂሎም ዝጥቀሱ ኮይኖም፣ እዚኦም ዓመታዊ ኣታዊኦም ክሳብ 200,000 ናቕፋ እዩ። እቲ ናይ ግዜ መቓን ግብሪ ዝኸፍልሉ ማለት ከዓ ካብ ጥሪ ስጋዕ ለካቲት ንክልተ ወርሒ ማለት እዩ። ካብዚ ምስ ዝሓልፉ መቕጻዕቲ የስዕብ። እቲ መቕጻዕቲ ከዓ ሓደ ኣብ እዋኑ ዘይምኽፋል 20 ካብ ሚእቲ፣ ካብኡ ከዓ ኣብ ነፍሲ ወከፍ ወርሒ እንድሕር ዳ ዘይከፍሉ 5 ካብ ሚእቲ እንዳወሰኸ ስጋብ 90 ይበጽሕ ማለት ዳርጋ ምስቲ ግብሪ ዝኸፍልዎስ ይዳረግ ማለት እዩ። ኣብ ሰዓቶም ብዘይምኽፋሎም ካብ ጥሪ ስጋዕ ኣብ ለካቲት ኣብ ዘለዎ እዋን ማለት እዩ። ብኻልኣይ ደረጃ እቶም ማእከሎት እንብሎም ወይ ከዓ ደረጃ ለ እንብሎም ከዓ ካብ 200,000 ስጋዕ 1 ሚልዮን ናቕፋ ዓመታዊ ኣታዊ ንብሎም ማለት እዩ። እዚኦም እውን ካብ ወርሒ ጥሪ ስጋዕ ወርሒ መጋቢት ንሰለስተ ወርሒ ግብሪ ዝኸፍልሉ ግዜ ኣለዎም ማለት እዩ። ስለዚ ኣብዘን ሰለስተ ወርሒ ኩሉ ግብርን ቀረፅን ምስ ዘይከፍሉ ብተመሳሳሊ እዚኦም እውን ብምድንጓዮም ኣብ ግዜኦም ኣታዊኦም ዲክለር ብዘይምግባሮም ከዓ እዚኦም ከዓ ከምኡ ካብ እታ ናይ መጀመርያ ዓንቀፅ 63 ትበሃል 20 ሚእታዊት ኣብ ግዜኻ መፂኻ ግብሪ ዘይምኽፋል ብምቕፃል ኣብ ነፍሲ ወከፍ ወርሒ 5 5 ፐርሰንት እናወሰኸ እታ ዓንቀፅ 64 ንብላ እዚኣ ከዓ 50 ትበፅሕ። ዓንቀፅ 65 ከዓ መዛግብቲ ክሕዞም ስለ ዘለዎም ከዓ እዚኦም ከዓ 20 ኣላታ ኩለን ተደሚረን ኣብ ውሽጢ ኣብታ ግዜኦም ተባህለሎም እንድሕር ዘይከፈሉ ስጋዕ 90 ካብ ሚእቲ እዚኦም ከዓ ይኸፍሉ ማለት እዮም። እዚኦም ከፈልቲ ግብሪ እዚኦም ሕጂ ካብቶም ደረጃ ሐ ወይ ከዓ ካብቶም ንኣሽቱ ንብሎም ፍልይ ዘብሎም ብኣዋጃትን ሕጋጋትን ክፍሊ ኣታዊ ውሽጢ ሃገር መዛግብቲ ሕሳብ ልክዕ መዛግብቲ ሕሳብ ሒዞም ኢንካም ስቴትመንት ወይ ከዓ ናይ መዝገብን ክሳራን መዝገብ ከቕርቡ ክኽእሉ ኣለዎም። እዚ ምስ ዘየቕርቡ እታ ኣርቲክል 65 ወይ ከዓ ዓንቀፅ 65 ትብል ግቡእ መዛግብቲ ሕሳብ ዘይምሓዝ ተቕፅዓካ 20 ሚእታዊት ይቕፅዑ ማለት እዮም። ብሳልሳይ ደረጃ ንሪኦም እቶም ዓበይቲ ከፈልቲ ግብሪ ኣብ እቶት ናይ ወይ ከዓ ኣብ ግብርን ቀረፅን ዓቢ ኣበርክቶ ዘለዎም ዓበይቲ ከፈልቲ ግብሪ ንብሎም ኮይኖም እዚኦም ከዓ ልዕሊ 1 ሚልዮን ዓመታዊ ኣታዊ ዘለዎም እዮም። እዚኦም ከዓ ካብ ጥሪ ክሳብ ሚያዝያ ኣብ ዘሎ እዋን ግብርን ቀረፅን ይኸፍሉ ማለት እዮም። እዚኦም ከፈልቲ ግብሪ እዚኦም ከዓ ብተመሳሳሊ ካብቶም ደረጃ ለ ዝበልናዮም ወይ ከዓ ደረጃ ቢ ዝበልናዮም እዚኦም ከዓ ብሕጊ ወይ ከዓ ብሕጋጋት ኣታዊ ውሽጢ ሃገር ባላንስ ሺት ናይ መዝገብ ሚዛን ወይ ከዓ ባላንስ ሺት ከምኡውን ኢንካም ስቴትመንት ክሕዙ ኣለዎም። ኣብ ዞባ ማእከል ብገምጋም ካብ 65,000 ክሳብ 70,000 ከፈልቲ ግብሪ ከም ዘለዉ ብምጥቃስ ኣታዊታቶም ኣፍሊጦም ኣብ ግዜኦም ዝምልከቶም ግብሪ ንዘይከፈሉ ከከም ደረጅኡ ገንዘባዊ መቕፃዕቲ ከም ዝብየነሎም ኣነፂሩ። ኣታዊኦም ብልክዕ ንዘይፈልጡ ከፈልቲ ግብሪ ኣብ መስርዕ ከፈልቲ ግብሪ ብምእታው ግብሪ ከም ዝኸፍሉ ምግባር፣ ዓቕሚ ኣባላት ክም ንምባል ስልጠና ምውዳብ፣ ንከፈልቲ ግብሪ ኣስተምህሮ ምውዳብ፣ ከምኡውን ምስ መሻርክቲ ኣካላት ብምውህሃድ ጎስጓሳት ምክያድ ከም ናይ መጻኢ መደባት ከም ዝኾነ ኣረዲኡ። ዘይሕጋዊ ምንቅስቃስ ናይ ንግዲ ይረአ ኣሎ። ፍቓድ ንግዲ ዘይብሉ ዝነግድ ኣሎ። ገዛውቲ እንዳካረዩ እቲ ልክዕ ኣታዊታት ውዕላት ዝግበር ንሕና ኣይንኣምነሉ ኢና። ሰብ እምበኣካል ትሪኦ ኢኻ፣ ኣብቲ ህይወት ኣሎ። ኣነ ክንድዚ እየ ዝኸፍለሉ ንሓደ ገዛ ዝብለካ እንድሕር ኣሎ። ኣብቲ ውዕላት ዘሎ ግን ኣዝዩ ደደንፁ እዩ። ማለት ኣዝዩ ትሑት ዝኾነ ሕጂ ንሕና ሓበሬታ ኣዝዩ ፅፉፍ ዝኾነ ሓበሬታ ብዛዕባ እዚኦም ናይ ኣካራይ ተኻራይ ዝበሃል ከምኡ እውን ናይ መሸጣ መካይን፣ መሸጣ ኣባይቲ ኩሉ እዚ ኣትሒቶም እዮም፣ እቲ ውዕላት ኣትሒቶም እዮም ዝሪኦ። ስለዚ ነዚኦም ከፈልቲ ግብሪ እዚኦም ናይ ኩላህና እጃም እዩ። ኩላህና ማለት እዚ እዚኦም ምቁፅፃር ክነካይድ ኢና። ካልእ ብጨረታ፣ ጨረታ ካብ መንግስቲ ንመንግስቲ ኣገልግሎትን ኣቑሑት እንዳቀረብካ ሲ እቲ ልክዕ ዘጫረትካዮ ኣብ ኣታዊታትካ ኣብዚ ዲክሌር ኣይትገብሮን ኢኻ። ዋይ እዚ ሕጂ ናይ ጨረታ እዩ። ኣብ ሕጂ እንታይ እዩ ዝብል ዘለኹ? ኣካላት መንግስቲ ኩለን ንዘጫረትኦም ወይ ከዓ ናቶም ሳፕላየርስ ዝበሃሉ ኩለን ተን ቅጥዕታት ወይ ከዓ ተን ቅብሊታት ንኣታዊ ውሽጢ ሃገር ከረክብ ኣለወን ማለት እዩ። እዚ ኣካሪኻ ልቸንሳኻ ምክራይ ኣዝዩ ዝጋነነ እዩ። ኣብ እንዳ ጋራጅ በሎ፣ ኣብ ባንኮታት በሎ፣ እቲ ኦሪጂናል ወይ መበቆላዊ ድካረዮ ኣዝዩ ውሕድ እዩ። ድሕሪኡ ዘለዉ ኣርባዕተ ሓሙሽተ ተኻረይቲ ግን ኣይፍለጡን እዮም ኣብዚ ኣታዊ ውሽጢ ሃገር። እዚኦም ከ መን እዮም ኢልካ ብመስርዕ ምልላይ ክካይ። ስለዚ እዚ ጥሕሰታት ናይ ዘይምኽፋል ግብሪ ገበናዊ ትሕዝቶ እውን ስለ ዘለዎ ንሕና ሕጂ ኣብዘን ግዜአን ጉዳያት ኣትኪርና ክንሰርሕ ኢና ማለት እዩ። እዚኦም ኣብ መስርዕ ምኽፋል ግብርን ቀረፅን ከነእትዎም ኢና። እቲ ልክዕ ግብሮም ከዓ ከም ዝኸፍሉ ኢና ንሓስብ ዘለና። ጨንፈር ኣታዊ ውሽጢ ሃገር ንጥፈታቱ ንምስላጥ ኣብ ዞባ ማእከል ሓሙሽተ፣ ኣብ ንኡስ ዞባ ሎጎ ዓንሰባ ድማ ሓደ፣ ብጠቕላላ ሽዱሽተ ኣብያተ ጽሕፈት ኣለዎ። ቤት ጽሕፈት ህግደፍ ዞባ ደቡብ ካብ 1 ክሳብ 9 ሓምለ ኣብ ከተማ ደቀ ምሓረ ብትምህርቲ ማሕበራዊ ስነ ፍልጠት ክሰልጥኖም ዝጸንሐ 208 ዜጋታት ተመሪቖም። ሰልጠንቲ ኣብ 12 ንኡስ ዞባታት ካብ ዝርከባ ውዳበታት ሰራሕተኛታት መንግስትን ጉጅለታት ህዝብን ክኾኑ ከለዉ፣ እቲ ስልጠና ታሪኽ ህዝቢ ኤርትራ፣ ስነ ሓሳብ ፖለቲካን ውዳበን፣ መስርሕ ህንጸት ሃገርን ብድሆታቱን፣ ሃይማኖታዊ ጥሩፍነት፣ ከምኡውን ህልው ኩነታትን ቀዳምነታትን ሃገር ዝብል ዛዕባታት ዘጠቓለለ እዩ ነይሩ። ኣብቲ መዛዘሚ ስነ ስርዓት ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ ብዘስምዖ ቃል፣ ሰልጠንቲ ኣብ ርእሲ እቲ ብጉጅለኣዊ ክትዕን ዘተን ዘዕመቕዎ ትምህርቲ ኣብ ስፖርትን ማእቶትን ከም ተሳተፉ እውን ሓቢሮም። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ ዕላማ እቲ መደብ ኩለንትናዊ ግንዛበን ንቕሓትን ብምስራጽ፣ ናይ ሓባር መረዳእታን ምፍጣርን ኣፍራይነት ንምዕዛዝን ምዃኑ ብምጥቃስ፣ ሰልጠንቲ ሃንቀውታ ህዝቢ ንምስማር ኣብ ዝሕግዝ መደባት ልምዓት ኣብነታዊ ኣበርክቶ ክህልዎም ትጽቢት ከም ዝግበር ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ትምህርቲ ማሕበራዊ ስነ ፍልጠት ከባቢኻ ብወድዓውነትን ብዕምቆትን ብምፍላጥ ብልጫታትካን ብድሆታትካን ከተለሊ፣ ከምኡውን ኩሉ ንጥፈታት ሃገር ኣብ ዙርያ ስትራቴጂን ስነ ሓሳብን ብምውዳን ህዝብኻ ኣንቂሕካን ወዲብካን ንኽትዓቢ እትጥቀመሉ ኣገዳሲ ዓውዲ ምዃኑ ብምግላጽ፣ ሰልጠንቲ ንዝወሰድዎ መባእታዊ ትምህርቲ ብቐጻሊ ንባብ ከማዕብልዎን ኣኣብ ከባቢኦም ንሕብረተሰቦም ብትግሃት ከገልግሉን ተላብዮም። ዕድመናን ኩነታት ጥዕናናን ኣብ ግምት ብምእታው ዓቐን እንምገቦ ጨው ምፍላጥ ኣገዳሲ ከም ዝኾነ ሞያውያን ጥዕና ይመኽሩ። ወኪል ኤሪና ኣብ ዞባ ደቡብ ሸዊት ገብረ ብርሃን ዘዳለወቶ ጸብጻብ ይስዕብ። ብሰንኪ ግጉይ ኣመጋግባ ዓለምና ኣብዚ እዋንዚ ብዘይተመሓላለፍቲ ሕማማት ትሰኣየሉ ዘላ እዋን ምዃኑ እዩ ዝግለጽ። ምስዚ ብምትእስሳር ኣርባዕተ ጸዓዱ ነገራት ነወግድ እውን ይበሃል ኣሎ። ጨው ሓደ ካብዚኦም እዩ። እዚ ብሶዲየምን ክሎሪንን ዝበሃሉ ባእታታት ዝቖመ ማዕድን ግን ጠቐሊሉ ክውገድ ድዩ ዘለዎ ዝብል ሕቶ ክለዓል ግድን እዩ። ጨው ኣብ ኣካላውን ኣእምሮኣውን ምዕባለ ደቂ ሰብ ልዑል ኣገዳስነት ስለ ዘለዎ፣ ዓቐን እንምገቦ ጨው ብግቡእ ክንፈልጥን እኹል ጨው ክንወስድን ከም ዝግባእ ኣብ ዞባዊ መወከሲ ሆስፒታል መንደፈራ ሓፈሻዊ ሓኪም ዶክተር ሳይሞን ክብሮም ገሊጹ። ብሰንኪ ግጉይ ኣመጋግባ ዝኽሰቱ ዘይተመሓላለፍቲ ሕማማት ወሲኾምሉ ኣብ ዘለውሉ እዋን፣ ጨው ሓደ ካብቶም ክውገዱ ዘለዎም ኣርባዕተ ጸዓዱ ክበሃል ከም ዝስማዕ ዝሓበረ ዶክተር ሳይሞን፣ ንኣካላትና ኣገደስቲ ብዝኾኑ ባእታታት ዝቖመ ማዕድን ስለ ዝኾነ፣ ጠቕሊሉ ክውገድ ዘይኮነ፣ ዓቐኑ ብግቡእ ተፈሊጡ ክውሰድ ዘለዎ ምዃኑ ኣብሪሁ። እዞም ኣርባዕተ ጸዓዱ እናተባህሉ ዝጥቀሱ በዓል ጨው፣ ሽኮር፣ ፊኖ፣ ከምኡውን ስብሒ፣ እዚኦም ካብቶም ክውገዱ ኣለዎም ወይ ከዓ ዓቐኖም ብሕሉው ብዝተወሰነ ዓቐን ክውሰዱ ኣለዎም፣ ተጠንቂቕካ ክውሰዱ ኣለዎም ንብሎም መግብታት እዮም ማለት እዩ። እዚ ከዓ እንታይ እዩ? እዞም ዝበልናዮም ኣርባዕተ ጸዓዱ ምስቶም ንብሎም ዘለና ዘይተመሓላለፍቲ ሕማማት እንታይ ኣለዎም? ፍሉይ ዝኾነ ምትእስሳር ኣለዎም ማለት እዩ። ኣብ ልዕሊ እዞም ኣርባዕተ ጸዓዱ ግን ብሓፈሻ ኣመጋግባ ኣብ ጥዕና ወዲ ሰብ ኣዝዩ ኣገዳሲ ተራ እዩ ዝጻወት ማለት እዩ። ኣብ ስድራ ቤታት ብሰንኪ ዝኽሰት ጸቕጢ ደምን ካልእ ሕማማትን ተጠቃምነት ጨው ኣብ መንእሰያትን ህጻናትን ይጎድል ከም ዘሎ፣ እንተኾነ መጠን ጨው ከጉድል ዝግብኦ እቲ ካብ 45 ንላዕሊ ዕድመ ዘሎን ብዝተፈላለየ ሕማማት ዝተጠቕዐን ጥራይ ምዃኑ ብምዝኽኻር፣ ብፍላይ ኣብ ትሕቲ 5 ዓመት ዝዕድሚኦም ህጻናትን ነፍሰ ጾራትን ኣዮዲን ዘለዎ ጨው ኣገዳስን መሰረታውን ስለ ዝኾነ ብግቡእ ክውሰድ ኣተሓሳሲቡ። ስለዚ መን እዩ ኣብ ጨው ፍሉይ ጥንቃቐ ክገብር ዘለዎ፣ ኣበየናይ ክሊ ዕድመ ዝርከብ እዩ ሰብ ዝብል ሕቶ እንተ ደኣ ክንምልስ ኮይና፣ ሕጂ ዝበዝሕ ግዜ ካብ 45 ዓመት ንላዕሊ ዘሎ ሰብ እዩ ኣብ ጨው ፍሉይ ጥንቃቐ ክገብር ዘለዎ። ልዕሊ 45 ዓመት ዝኾነ ሰብ እንታይ እዩ እቲ ጨው ናቱ፣ እቲ ዓቐን ጨው ዝወስዶ እንታይ ክኸውን ኣለዎ? ትሕት ዝበለ ጨው ክወስድ ኣለዎ። ሕጂ ክገድፎ ኣለዎ ከማን ኣይኮነትን፣ ክጎድል ኣለዎ ኢና ንብል ዘለና። እቶም ብፍሉይ ጨው የድልዮም እዩ እንብሎም ሰባት፣ ብፍላይ ሕጂ ኣዮዲን ዝተሓወሶ ጨው ኢና ንብል ዘለና፣ ግን እዚኦም ከ እንታይ ኣለዉ? ህጻናት፣ ብፍላይ ትሕቲ 5 ዓመት ህጻናት ነቲ ናቶም ዕቤት ናይ ሓንጎልን ናይ መትንታትን ብፍሉይ ዝጠቅም እቲ ኣዮዲን ዝበሃል ክፋል ናይ ጨው ስለ ዘሎ፣ ትሕቲ 5 ዓመት ህጻናት ብፍሉይ ጨው የድልዮም። ካልኣይ ነብሰ ጾራት፣ ነብሰ ጾራት ሕጂ ተወሳኺ ከማን እቲ ኖርማል ዓቐን ናይ ኣዮዲንን ናይ ጨውን ዘይኮነ፣ ቁሩብ ካብቲ ዝበልናዮ ዓቐን ቁሩብ ውስኽ ዝበለ፣ ብፍላይ ኣዮዲን፣ ተወሳኺ ኣዮዲን የድልየን። ብሰንኪ ጉድለት ኣዮዲን ዝተሓወሶ ጨው ዝሕታለ ሓንጎል ኣብ ህጻናት፣ ጉርንጉሪት፣ ዝሕታለ ምንቅስቓስ ሰብነት፣ ጸገማት ስርዓተ መፍረን መኻንነትን፣ ምንጻል ጥንሲ፣ ሞት ኣደን ዕሸልን ኣብ ግዜ ሕርስን ጥንስን፣ ከምኡውን ካልእ ሳዕቤናት ከም ዘስዕብ፣ ምስ ጉድለት ኣዮዲን ተኣሳሲሩ ዝመጽእ ጉድለት ነዝዕታት ታይሮይድ ከኣ ንዕቤትን ምዕባለን ጭዋዳታት፣ ኣዕጽምቲ፣ ልቢ፣ ጸላም ከብድን ኩሊትን ከም ዝትንክፍ ብሰፊሑ ገሊጹ። ጨው ሕጂ እንታይ እዩ ክንብል እንከለና፣ ሓደ ማዕድን እዩ ጨው። ማዕድን እዩ ክንብል ከለና ከዓ ሶድየምን ክሎሪንን ዝበሃሉ ባእታታት ዘቆምዎ ማዕድን እንድዩ። ሕጂ ብፍሉይ ምስ ጥዕና ናይ ሰብ ምትሕሓዝ ዘለዎ ካብቲ ባእታ ናይ ጨው ንብሎ ዘለና ከዓ እቲ ሶድየም ንብሎ ባእታ እዩ ማለት እዩ። ስለዚ ኣብዚ ክነስተውዕሎ ዝግብኣና፣ ሶድየም ኣዝዩ ንህይወትና ንጥዕናና ኣዝዩ ኣገዳሲ ዝኾነ ባእታ ክፋል ናይ ጨው እዩ። ከባቢ 40 ሚእታዊት ናይ ጨው ብሶድየም ዝቖመ እዩ። እዚ ሶድየም ንብሎ ዘለና ክፋል ናይ ጨው ከዓ ንጥዕናና ኣዝዩ ኣገዳሲ ተራ ዝፃወት ባእታ እዩ። ካብ 460 ክሳብ 920 ሚሊግራም ሶድየም የድልዮ ንሓደ ሰብ። እዚ ከዓ ካብ 1 ክሳብ 2 ግራም ጨው ብምውሳድ ይርከብ ማለት እዩ። ኣብ ማእኸለይቲ ክፋል ማንካ ብኣ እንተ ደኣ ርኢናያ ፍርቂ ማንካ ጨው የድልዮ ንሓደ ሰብ ንመዓልቲ። ሕጂ ፍርቂ ማንካ ሕጂ እቲ ዝለዓለ ዓቐን እዩ። ትሕቲ ፍርቂ ማንካ ክኸውን ኣለዎ እቲ ጨው ኢና ንብል። ስለዚ እዚ ዝኾነ ሰብ ዘድልዮ ዓቐን ጨው እዩ ንመዓልቲ። ሕጂ ክግደፍ ኣለዎ ዘይኮንና ሕጂ ንብል ክንዲ ምንታይ ዓቐን የድልዮ ንሓደ ሰብ፣ እኹል ጨው ንሓደ ሰብ ዘድልዮ ክንደይ እንተልና ከባቢ ፍርቂ ማንካ ጨው እዩ ማለት እዩ። ጨው ልዕሊ ዓቐን ምውሳድ እውን ሳዕቤናቱ ቀሊል ከም ዘይኮነ ዝሓበረ ዶክተር ሳይሞን፣ ጽምኢ፣ ድኻም፣ ቃንዛ ርእሲ፣ ኣብ ዝተናውሐ ግዜ ልዑል ጸቕጢ ደም፣ ሕማም ልቢ፣ ወቕዒ ሓንጎል፣ ወቕዒ ልቢ፣ ሕማም ኩሊት፣ ጸጸር ኩሊት፣ ሕበጥ እግርን ካልእ ኣካላትን፣ ከምኡውን ምዕባይ ጸጋማይ ክፋል ልቢ ከም ዘስዕብ ኣጠንቂቑ። ኣብ መወዳእታ ዶክተር ሳይሞን፣ ሓደ ሰብ ንመዓልቲ ካብ 1.15 ክሳብ 2.3 ግራም፣ ማለት ፍርቂ ማንካ ጨው ከም ዘድልዮ፣ እንተኾነ ዓቐን ዝውሰድ ጨው ብዕድመ፣ ጾታ፣ ሕዱር ሕማምን ካልእ ረቋሒታትን ከም ዝፈላለ ብምሕባር፣ ኣብ ግዜ ጥንሲ ዝረአ ጸቕጢ ደም ብሕክምና እምበር ብምጉዳል ጨው ንምቁጽጻሩ ስለ ዘይከኣል፣ ነፍሰ ጾራት ሕክምናዊ ክትትል ክገብራ ተላብዩ። ጨው ኣብ ኣካላትና ምስ ዝጎድል ዘኸትሎ ሳዕቤናት ምስ ዝበዝሕ እውን ዝፈጥሮ ጥዕናዊ ሕልኽላኻት እዚ ዝተገልጸ ካብ ኮነ፣ ንቕሓትና ብምብራኽ ውሑስ ዓቐን ጨው ንጠቐም። ካብ ኣገልግሎት ዜና ዞባ ደቡብ ሸዊት ገብረብርሃን ካብ መንደፈራ። ጨንፈር ሚኒስትሪ ትምህርቲ ዞባ ዓንሰባ ምስ ጨንፈር ሃማመተ ብምውህሃድ ብነጻ ንዝረኸብናዮ ብነጻ ንሃብ ብዝብል ቴማ ዝወደቦ ክረምታዊ ትምህርቲ መዘና ንምሕያል ዝዓለመ ስልጠና ብ3 ሓምለ ኣብ ኣሕዳሪት ቤት ትምህርቲ ስማጥ ተዋሂቡ። እቲ ስልጠና ብሉጻት ተምሃሮ ካልኣይ ደረጃ ፍልጠቶም ናብ ትሕቲኦም ዘለዉ ተምሃሮ ብነጻ ንኸመሓላልፉ ዝሕግዝ እዩ። ሓላፊ ጨንፈር ትምህርቲ መምህር ክፍላይ ዓንደ ሚካኤል፣ እቲ መደብ ኣብ ፍቱን ተመክሮ ቤት ትምህርቲ ዋርሳይ ይከኣሎ ሳዋ ዝተመርኮሰ ምዃኑ ብምጥቃስ፣ ተምሃሮ ካብ መባእታ ናብ ማእከላይ ደረጃ ብብቕዓት ንኽሓልፉ ደገፍ ከም ዘለዎ ሓቢሩ። እቲ ስልጠና ብቐንዱ ዓይነታት ትምህርቲ ሕሳብን ቋንቋ እንግሊዝን፣ ኣገባብ ኣመሃህራ፣ ከምኡውን ኣገባብ ምዘና ዘጠቓልል ኮይኑ፣ ነቶም ብወለንትኦም ንመዛንኦም ክምህሩ ተበጊሶም ዘለዉ ኣብነታውያን ተምሃሮ ድርኺት ንምፍጣር ሓጋዚ ከም ዝኾነ ኣሰልጠንቲ መምሃራን ሓቢሮም። ተሳተፍቲ ተምሃሮ ብወገኖም፣ እቲ ስልጠና ርእሰ ተኣማንነት ከጥርዩ ከም ዝሕግዞም ብምጥቃስ፣ ዓመት መጸ ክቕጽል ተላብዮም። ኣዛዚ ፖሊስ ዞባ ጋሽ ባርካ ሌተናል ኮሎኔል ሃይለ ሚካኤል ተስፋጋብር ኣብ ንኡስ ዞባ ሞልቂ ኣብ ምክልኻል ገበናት፣ በደላትን ሓደጋታት ትራፊክን ዘተኮረ ርክባት ኣካይዱ። ኣብቲ ምስ ወከልቲ ህዝቢ፣ ሲቪል ሰራሕተኛታትን ኣባላት ሰራዊትን ዝገበሮ ዘተ፣ ሌተናል ኮሎኔል ሃይለ ሚካኤል፣ ሕጊ ዘይምፍላጥ ካብ ተሓታትነት ስለ ዘየናግፍ፣ ኣፍልጦ ሕብረተሰብ ክብ ምባል ቀዳምነት ተዋሂቡ ዝስርሓሉ ዘሎ ምዃኑ ብምጥቃስ፣ እቲ ዕላማ ገበናትን ሓደጋታት ትራፊክን ሳዕቤናቱን ንምንካይ ከም ዝኾነ ሓቢሩ። እቲ ዕማም ንፖሊስ ጥራይ ዝግደፍ ከም ዘይኮነ ጠቒሱ ድማ፣ ህዝቢ ንቕሓቱ በሪኹ ኣበርክቶኡ ከዕዝዝ ብምዝኽኻር፣ ኣብ 2024 ብደረጃ ዞባ ዝተኸስተ ሓደጋታት ትራፊክ፣ ዝተፈጸመ ገበናትን በደላትን፣ ከምኡውን ዝሰዓበ ሰብኣውን ንዋታውን ክሳራታት ብዝርዝር ገሊጹ። ተሳተፍቲ ብወገኖም፣ እቲ ርክብ ኣብ ሕግታት ትራፊክን ኣተሓሕዛ ገበናትን በደላትን ዝጸንሖም መረዳእታ ክብ ኣብ ምባል ንዘለዎ ግደ ብምጥቃስ፣ ብዝሰፍሐ መልክዑ ክድፍኣሉ ኣዘኻኺሮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕረዚደንት ዶናልድ ትራምፕ ትማሊ 10 ሓምለ ኣብ ልዕሊ እታው ፍርያት ካናዳ 35 ሚእታዊት ተወሳኺ ቀረጽ ወሲኑ። ፕረዚደንት ትራምፕ ናብ ቀዳማይ ሚኒስተር ካናዳ ማርክ ካርኒ ኣብ ዝለኣኾ ደብዳቤ፣ እቲ ስጉምቲ ካብ 1 ነሓሰ 2025 ተግባራዊ ከም ዝኸውን ሓቢሩ። ካናዳ ኣብ ልዕሊ ሃገሩ ናይ መልሰ ግብሪ ቀረጽ እንተወሲና ድማ፣ ብተመሳሳሊ መጠን ነቲ ቀረጽ ክውስኸሉ ምዃኑ እውን ኣጠንቂቑ ኣሎ። ፕረዚደንት ትራምፕ ኣብ ዝሓለፈ ወርሒ መጋቢት ኣብ ልዕሊ ፍርያት ካናዳ 25 ሚእታዊት ቀረጽ ከም ዝወሰነ ዝፍለጥ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ማርክ ካርኒ ብማሕበራዊ መራኸቢታት ኣብ ዘርግሖ ጽሑፍ፣ መንግስቲ ካናዳ ምስ ኣሜሪካ ኣብ ዝገብሮ ዘሎ ንግዳዊ ዝርርብ፣ ንካናዳውያን ሰራሕተኛታትን ትካላት ንግድን ምጥባቕ ከም ዝቕጽሎ ሓቢሩ። ፕረዚደንት ትራምፕ ካብ መጀመርያ ናይዚ ሰሙን እዚ ናብ 22 ሃገራት ኣብ ዝለኣኾ ደብዳቤታት፣ ካብ 25 ሚእታዊት ክሳብ 50 ሚእታዊት ዝዝርጋሕ ተወሳኺ ቀረጽ ከም ዝወሰነ ዝዝከር እዩ። እዚ ከምዚ ኢሉ እንከሎ፣ ብዘይካተን ሓድሽ ናይ ቀረጽ ደብዳቤታት ዝተላእከለን ሃገራት፣ ምስ ሃገሩ ንግዳዊ ሽርክነት ኣብ ልዕሊ ዘለወን መብዛሕትአን ሃገራት ካብ 1 ነሓሰ ጀሚሩ ተግባራዊ ዝኸውን ካብ 15 ክሳብ 20 ሚእታዊት ተወሳኺ ቀረጽ ከም ዝውስን ፕረዚደንት ትራምፕ ኣፍሊጡ ኣሎ። ክቡራት ተዓዘብትና፣ ዜና ንምዝዛም ኣርእስታቱ ክደግመልኩም። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ መዘኻኸሪ ቀሪቡ። ቤት ጽሕፈት ህግደፍ ዞባ ደቡብ ብማሕበራዊ ስነ ፍልጠት ዘሰልጠኖም ልዕሊ 200 ዜጋታት ኣመሪቑ። ዓቐን እንምገቦ ጨው ምፍላጥ ኣዝዩ ኣገዳሲ ከም ዝኾነ ሞያውያን ጥዕና ገሊጾም። ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ካናዳ 35 ሚእታዊት ተወሳኺ ቀረጽ ወሲኑ። ብሪጣንያን ፈረንሳን ኒክሎሳዊ መደባተን ከወሃህዳ ዝኽእለን ታሪኻዊ ዝበልኦ ስምምዕ ከቲመን። ኣብ ምዕራብ ኤውሮጳ ብሰንኪ ተኸሲቱ ዝቐነየ ክቱር ዋዒ ኣስታት 2300 ሰባት ከም ዝሞቱ ተሓቢሩ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።